ተምሃሮ መባእታን ማእከላይን ደረጃ 14 ንኡሳን ዞባታት ጋሽ ባርካ ዝተሳተፎ ስፖርታውን ባህላውን ቅነ ብውዕውዕ መንፈስ ተኻይዱ። እቲ ቅነ ውድድራት ኩዕሶ እግሪ፣ ኩዕሶ መርበብ፣ ኩዕሶ ሰኪዔትን ኣትሌቲክስን ከምኡውን ያታዊ ባህላዊ ምርኢት ዘጠቓለለ ምንባሩ ኣብ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ ሓላፊ ስፖርት፣ ባህልን ጥዕናን ኣቶ ተስፋይ ተኪኤ ገሊጹ። ኣቶ ተስፋይ ኣስዒቡ፣ እቲ ቅነ መንእሰያት ተምሃሮ ብኣካልን ኣእምሮን ደልዲሎም ኣብ ማሕበራዊ ህይወቶም ዕዉታትን ኣፍረይትን ንክኾኑ ዝዓለመ ምዃኑ ጠቒሱ፣ ነዚ ኣብ ግምት ብምእታው ኣብያተ ትምህርቲ ንርእሶምን ንሃገሮምን ከስምዩ ዝኽእሉ ስፖርታውያን ኣብ ምፍራይ ኣበርቲዐን ክሰርሓ መደብ ተታሒዙ ይስርሓሉ ከም ዘሎ ሓቢሩ። እቲ ቅነ ኣብ ኣብያተ ትምህርቲ ጀሚሩ ብደረጃ ንኡሳን ዞባታት ክካየድ ድሕሪ ምጽናሕ፣ ብደረጃ ዞባ ከም እተኻየደ ብምጥቃስ ድማ፣ ኣብ መወዳእታ ብደረጃ ሃገር ኣብ ዝካየድ ቅነ ስፖርት ንምስታፍ ከም ዝኾነ ኣረዲኡ። ኣብ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ ሓላፊ ስፖርት ኣቶ ሰሎሞን ተኽለሃይማኖት ድማ፣ ሚኒስትሪ ትምህርቲ ንኣካላዊ ትምህርቲ ኣብ ኣብያተ ትምህርቲ ብሰፊሑ ይሰርሓሉ ከም ዘሎ ጠቒሱ፣ ተምሃሮ ብኣካል ድልዱላትን ብቑዓትን ብኣእምሮ ብሱላት፣ ኣብ ኩሉ ንጥፈታቶም ድማ ፈተውቲ ስራሕን ቀለስትን ንክኾኑ ዝዓለመ ክድፋኣሉ ተላብዩ። ኣብ መወዳእታ ኣብቲ ውድድራት ዝተዓወቱ ዋናጩን ናይ ገንዘብ ሽልማትን ተቐቢሎም። ዝኸበርኩም ተኸታተልቲ፣ ንሎሚ ምሸት ዝተዳለወ ዜናታት ውሽጢ ሃገር ኣብዚ ተዛዚሙ ኣሎ። ዝቕጽል ኣህጉራዊ ዜናታት ክኸውን እዩ። ምሳና ጽንሑ።